سلام كم يتخونو كبراتنا كبران تخاتلتي تقراي برودكاست سيرفيس على ربع 25 سنة خلتشن 19 عام تنبرت استدالو حدشتن أقدستن حابريتاتاتنهم لايك شير سبسكرايب مقوار كتكاتولنا بخبرة معدام ناب زرزراتهم كنسقاقركم عبيت عدو جرات بزقبر وعوت حاو ناي مطفان دك حنت مهزن ناي مقررابن سقومتي تعويتهم وللوم بزي فلا معاوت دما كابوز حتى قارون فتوت تقراين مسقانا يحزلهم اللوم تمال مشات هاب كلتا تخافيلهم نابقج تمريحهم كابزنا ورو تقارلت تقرايت اتوم كلتا حلف زفاتو مس قري نبلت دك حنتي بطلون زنبرو سلسته بصوتهم او وفر علولا اب نفاس موجة اب كتابر ببحد زغبر مخانم دما تقاليت لهم من يوم زبل دما بزرزر كنرينا هيا قرص بولا ممحدار بلتقنا حدش مقلت اوتي لهم قدام مستر أبي بوغانو صباح أبايت وكل تزبي مبره كبي توحيل لهم بخالي حبريتا سقطا مرح تايمان تقراي أم مفتح قجت تقارو أغسي تقريب ولهم بخالي وغان أمريكا سبا ورديت كوكوارز تقبرو لزلا سقومتي نز تمزابلو بخبير زقود بمخانو بهتوز كملسو تغط كحيل تقاوعيت قريبهم بقدامنت أمريكا سبا أورديت كوكوارا استقبرو لزلا سقومتين استمزابلو بخبير زقود بمخانو بهتوت كملاسو تغطي كحيل تاوعيت قريب الله من محدار ترامب أبا هقراوي مدبات رديت استقبرو زلو برتوع مقودال كساب 20 أب مل العالم لعل 14 مليون سبات قاتل كامزغل أما تهيد حكمنا بريطانيا زلان استحت ممتصناعتها ملخيتهم كابزياتهم تم 4.5 مليون تحت 5 عامت زعرميهم زانات كخونو مخانو متمتصناعت الرقاقي تولهم بعبيو بيجنسي هقراو لمعات أمريكا يسعيد زرقحن زتوا عددن سبا حاجز أمريكا بفلا بدخات هاجرات عالم الخاوط عنا زسفح مدبات أمريكا عبي ترالو من محدار ترامب تتكال بوليتيكا أجندا زي متشو مخانو دحر مقلاتون بزي مرتوعون اتقاما والرأياتات مع بي بوتا مخان دحر مقلاتون لعلى 800 مدبات يسيد سريزوم زي مقدال باجت عمل العالم كبير سعبين كله كم زغل كيلاتات تنقوم اللو تتسلوا بدخاتات محبر سبات بزي متن كبير كاون تتبيت تقبر اللو خينو عبت قرايون يقارت بمهلاو تمزابلتي زلو وقنات بمسارت سمع بريتوريا عدوم كركبو زغطتات كحيل تاوعيت قارب الله بخالي حبريتا من محدار بلتقنا حدش مقلت اوتيوم بلتقنا بزعبا ما سرت تقارو الديسابا مقلت اوتيولام لعلي حموش تشحت ترطرتي او قوت صروعي لام يلولام اب الديسابا منت مسرت زقبر ما سرتي يفتم كمزلو كاب قيديز تفتحون سدرا سوراتن قاليتوم نيروم يوم سبات نابيت فرد كي غربون معلتات يسرو كمزلون حبيرام قدامنت نسوا مسلات تبهالو قجلة تطابا سوا مسلات بوغانو اب الديسابا بوحدو ابشد شكفل كتماتات تولت تقراي بزي فغاد تاسيروم كمزلو افليتوم كاب تولت تقراي بتوساخي ايرتراويان قدام ماسرت يكون كم زلو يقلت زلو بفلا مونغو إثيوبيان إيرتران وطرنا خرارة بزخدول زلوان نابل على إيرتران سدسنياتات زفت زم ماسرتي نوسخ كم زمتات زبزبات يحبرون من محدار بلتقنا دما لعلها مشتشحت ترطرتي أو قوت زروعي لهم يلولام أو كل تشن 10 شعات نام تمرت لعلي شدش مرمرات بمكار لعلها مشتشن شدش ميت انت ترطرتي أو قوت زروعي لهم يلولا بوليس فيدرال حلفوانا ممرحن بيرو مرمرا جبن بوليس فيدرالن توكل حلاف بيرو مرمرا جبنن موليسا عبدي سابزها ومقلتي تبيرو أب مرمرا جبن قبر رعدي مجبر بار تاكسن تما سلت جبناتن كم زسرح تزاريبو كاب وشتن وزان بزتودبو جبن قبر رعدن من فتام زفتنو لعل 450 تطرطرتي ناب حقي اغريبا كبل حابيرو لهم اب جبن موبايل بانكينج كان تواساتي لعل 8 تطرطرتي بجبن قعزنا 600 سوسان بزور زي حقا اصوارن كالوت ناوتات كونتروباند زتوافرو 243 تطرطرتي بزور معون اص تساتفو نايوصا زيغات تحويسو 86 تطرطرتن 25 بزي حقاوي زور دك سبات استوافرو تطرطرتي ابقو صراوعي لكبل امخني الله BBC ززراربهم زتفتحو نبرتي حدا أبال سدرات آسيرو زنبرن كمون قدامنت نسوا مسلاتن اتي ماسرتي أبز حلف خلطة سومنات استجمر مخانيم زقلتوم إذا ماسرت كاب جمر كل تسومن غير الله بجملة قفا كاب زلزلقن عسرت معلتاتي قبر كبل مكتل دايركتور قدامنت نسوا مسلات آيتا مبرهي برهانة تتكال بزكايدو مكتال زرخو حاوريتا بمدقاسيو قليتو زولوم اتو جلة تطابع سوا مسلات نز ماسرت بزملكت سوني 23 سنة كلتشن عسرت شوعتن أم تمرت أبزوزو حاتير زبزاب كاب تقراي زمتون أبدي سابا زنبرون تقارو بشموم بلهجوم بوانقومن يللايو كم زلو كاب زتأثرلون زتفتحون مسخاخر الرقاقيتنا لنا يبل تتكال أبك في الكتماتاتيكا لميكورا بولي لدتا الديس كتمان نفاس السلك لافتون كتتل بمكاد نتتبطاب كم زدالو مكتل دايركتر مبره قاليتولا كموزيتو دما اتو مسرات مجمرتا مدبرات بوليس تأثيرهم دحر مزنا حنا بيت محفوظ كم زسقاقرو الرقاقيتو ايتا مبره كاب زتواسون بوتاتات قال أبك في الكتماتاتيكا فرنسا كوتوبي بادو خلتن كوابيتات شولان كمون أبك في الكتماتات
ለሚ ኩራ ከባቢ CMC ዝርከቡ እዮም ኣብ ክፍለ ከተማ ቦሌ ከባቢታት 22 ኣዲሱ ኣስፋልትን ኣደይ ኣበባን ከምኡውን ኣብ ክፍለ ከተማ ልደታ ድማ 50 መደብር ፖሊስ እውን ካብቶም ዝተጣውሱ ከባቢታት እዮም እዚ ማሰርቲ ብፍላይ ንመናስያት ዕላማ ዝገበረ እዩ ካብ ጉድናታት ካብ መዘናግዒ ቦታታት ይግፈፉለው ናብ ቤት ፍርዳ ይቐርቡን ዝሓቶም የለን ንምንታይ ከም ዝተኣሰሩ እኳ ዝነግሮም የለን ይብል ምክትል ዳይሬክተር እቶም እስራት ናብ ቤት ፍርዲ ከም ዘይቀረቡን ብምንታይ ክስ ከም ዝተኣሰሩ ከም ዘይተነገሮምን እቶም BBC ዘዘራረቦም ካብ ማሰርቲ ዝተፈትሑ ነበርትን ኣባላት ስድራኦም ዝተኣሰሩዎም ውልቀ ሰባትን ይገልጹ بخالي حبريتا قدام مستر عبي يتصبح بايت وكلت حزبي مبره كبي تبعيلهم تقدم منستر فزاز ما من قصه المخلتشن 10 شعاتنا ملكيتو كاب ابالات بايت وكلت حزب نزل على حطوطات ملاشن مبرهن كبيم كاب زوتو ساخ بايت وكلت حزب رقع بجت منقص فيدرال بجت عامت كلتشن 10 شمونتن كتصدق يزبل تثبيت كم زلو تحبيروا لهم ناب كالي حبريتا تግራይ ብሮድካስት ሰርቪስ ተሰጋጊርና سقطها مرحت ሃይማኖት ትግራይ ኣብ ምፍታሕ ግጭት ተጋሩ ኣሲ ተቀሪቡ ኣሎ ተጋሩን እንባዓሎም ክቃተሉ ጫፍ በፂሖም ኣብ ዝበሃለል ዘለዎቲ መራሕት ሃይማኖት ግን ኮንሰርት ስለ ዘይኮነ ኣይገደሾምን ዘሎ ዝብል ኣሲ ተቀሪቡ ኣሎ ብዙሓት ተጋሩ ነዚ መራሕት ትግራይ ዝኸድዎ ዘሎ ዕናው መንገዲ ዝቃምዎ ዘሎ ኮይኖም ጸላት ትግራይ ሕዝቡን ኣብ መስመሮም እዮም ዘለው ነቲ ዘይወድዎ ፕሮጀክቶም ጽንታ ተጋሩን ካርታ ትግራይ ካብ ዞባ ምሕኻኽን ምፍጻም ድማ መጀመርያ ተሳንዮም ጨፍጭፎም እዮም ሳላቲ ነሪሙ ህይወቱን ደሙን ዝኸፍል ግን ድማ ኣብ ውሳነ ዘይግንሕ ሕሩር ብሄርተኛ ተኸሊፎም حز ድማ ዝተባኣሱ መሲሎም ንፖለቲካውን ወታደራውን ልሂቃን ትግራይ ኣብ ክልተ መቂሎም ኢድና ብኹርምትና ኣሕይኾም ንንባዓልና ክንዋደሎም ብምግባር እሞ መሬት ትግራይ ኣብ ክልተ ጨዲዶም ተመቂሎም ነበረ ክገብርዋ ኣብ ጫፍ በፂሖም ኣለዎም ጉዳይ ወደብ እውን ኣብኡ ይዝካተት ምስ ሻዕብያ ኮነ ምስ ብልጽግና ተላፊንካ ንንባዓልካ ዝግበር ሕድሕድ ኩናት መወዳእታ ከሰብቲ ሻዕብያን ብልጽግና ነበር ህዝቢ ትግራይ ኮነና በልዮም ካልኦት ድማ ኣብ መቐለ ዘለኹም ፖለቲከኛታት ሕወሓት ኣካይደኹም ዕርዮም ኣብ ሓራ መሬት ዘለኹም እውን ናብ ልዝምጾም ብትዕግስትን ልዝምን ነበር ብኩናት ዝፍታሕ ጸገም ትግራይ የለን ከም ተጋሩ ጠቅሊልና ክንጠፍ ትግራይ ከም ቤር ክትብተን ናብ ትኽለል መንገዲ ጥፋትን ምብታንን ዝኸይድ ዘሎ ፍጥነት ዝገርምን ዝሕዝንን እዮም ዓበይቲ ዓዲ የብልና እንዲና ክብልዮም ሓቲቶም ዘለዎም ሕሱም ጸልማት ናቱ ከም ዘለና ደውኢልና ንሕሳብ ሓንቲ ጥይት ኳ ሓንቲ ጀሚራ ክመጸና ዝኽእል ዕጽዋ ክባን መንግልታን ከመጌርና ረሲዕና የድሮ ዝብሉ እዞም ወገናት ሕዚ ጠጠው ክነብሎ እንተዘይኪልና ዳሓር ከይፎተና ጎቲቱ ከእትወና ዝኽእል ከቢድ ሓደጋ ኣብ ቅድሜና ኣሎ ኩላነ ተሓዊ ለሎ ኪሳ ጸጋዓ ከም ትሕዝ ክትፈልጡ ኣለኩም ክብልዮም ኣጠንቅዮም ዘለዎም ናይ ኩናት መወዳእታ ምዕራፍ ድሕሪ ብዙሕ መስዋዕትን ዕንወትን ኢድኒ ተጨባቢጥካ ዕርቂ ምፍጣር እዮም ስለዚ ዘሎ ናይ ፖለቲካ ጸገም ዘተጌርካ ንሕብረተሰብ ዘድልዩ ለውጥን ረብሓን ክመጽእ ምግባር ቀዳምነት ይውሃብ ዝብል ምሕጽንታውን ኣቕሪቦም ኣለዎም ቅድሚያ ንሰብኣዊ መሰላት ዝተባሃለ ትካል ምስ ጽምዲ ስምረት ናጽነትን ሓርነትን ዝተባሃሉ ሰለስተ ሲቪክ ማሕበራት እውን ኩናት ሕድሕድ ጠጠው ክተብል ዓቕሚ ኣለካ ብዘይ ካናትካ ህይወት ጉልበት ገንዘብን ሞራላዊ ድጋፍን ኩናት ዝገብሩሉ ዓቕሚ የብሎምን ዕድልካ ናይ ምውሳን ዓቕሚ ኣለካ ልዕሊኻ ጉልበት የብሎምን ትግራዋይ ሕድሕዱ ከይቃተል ተቃውሞኻ ኣስምዕ ትካላት ሃይማኖት ሲቪል ማሕበራት ውድባት መናሰይ ሚድያ ወዘተ ድምጹ ይስምዕ ክብልዮም ጸዊዖም ዘለው بزرزرنا بنرئ رأس قدرة سجاجرنا عبيت عدو جرات بزجور وعود حونا متفان دك حنت مهتزنا مقرراب سجوم تتعويتهم بزفلا معاوت دماغ بز حتى جارون فتو تجرين مسجانا يحزل لهم اللهم تمالم شتاو كل تتخفي لهم ناوجت سمرحهم كابزنا ورو تجارل تجريتهم كل تانزارت انت تزمكتهم بتعمل حلف زفاتو جاجارون دك حنت بوت أولن زنورو سلسته بتزوتهم أو وفرالولا أو نفاس موجة أو كتابر ببحدا زغبر مخانم تجليت لهم سجاي هزبوز حمومات تجرين نتألم تمعراب تجرين بشعبية نبستور ربوتاتن سلام መንገድ ንመታው እንትንጦ በስልጣን ዝሰኸሩ ፖለቲከኛታት ትግራይን ብድሕሪት ኣጆኹም ዝብልዎም ክልተ ደመኛታት ትግራይን ብግልባጾም ኩናት ሕድሕድ ኣብ ሜዳ ትግራይ ክኸፈት ዝገብርዎ ፈተነ ሲዕቡ ከምዚ ዝበለ ውድቀት ትግራዋይ ኣብ ታሪኹ ወዲቑ ኣይፈልጥን ዘብል ኮይኑሎም ብዘይካዚ ኣብ ደው ወጀራት ሓውን ሓው ክታኹት ጀሚሩ ዝብል ወረ ዝሰምዐ ኣብ ሕሙራ ዝርከብ ወራሪ ናይ ሓጎስ ርችት ክትኩስ ኣምሲሎም በዚ ምሕዘን ፍጻመ ዝተቆጥዑ የንት ወጀራት 10 ዓደ ድማ ተጋሩን እንባዕልና ተዋሊዕና ምሕጎስ ጸላትና መስሓቂ ጓህማማት ክንከውን ኣይንፈቀደን ብምባል ኣብሪዶም ኣሎ كبزح مقبار طرح زي كونس لو معنتون أو كل التجمعهم قاتا كسحبوا استدليو بخل التجزل ودك تجرايز ملكات سنة معبالون كاتزيل الله أبزيت مال استفتنا عزيز سن بالتجوار نحد حدهم كتاخذ تسلفهم كابزنا برو تجار التيم أبت جونسايد أو كينات بحنساو كوينهم جونسايدراتنا يزدم سسوحة مش تبزوت تجادل تخونتات لبي بزحات زتنكف خين يركب زم فوتو زرعيز اللوحة مش تجادل تزبزحو أبان جونسايد أو كينات تجراي تسويهم وتسامعات سخنو وحدات تجادل تدماء أبت مال استفتنا حد أو جت كقتاتلو أب كل التدنبس تسلف خوينام أب تمختا أنصار جونوسايدرات حمشتهم بتعم حلف زفاتو جاقانون دك حانتي بوت أولنن زنابرون يام
ፎቶ ሓደም ገሪ ድሽቃ ዝበሃል ጅግና ተኳሲ ድሽቃ እንትኸውን ሚያዝያ 21 2013 ዓ.ም ኣብ ወርቃምባ ተንቤን ተሰዊዑ እቶም ዝተረፉ 4 ብጾቱ ቀቢሮምዎም። ፎቶ ክልተ ተጋዳላይ ክንፈ መድሃኒ ይበሃል። እዚ እውን ጅግና መዋጋይን ተዋጋይን መራሒ ቦጠሎን ኮይኑ ንሓሰ 2013 ዓ.ም ኣብ ንፋስ መውጫ ተሰዊዑም እቶም ዝተረፉ 3 ቀቢሮምዎም። ፎቶ 3 ተጋዳላይ ገሪ ነበለት ዝበሃል ጅግና ኮማንዶ ኮይኑ ኩሉ ዓይነት ተተኳሲ ክትኩስ ዝኽእል ጥቅምቲ 14 2014 ዓ.ም ኣብ ኩታበር ተሰዊዑም እቶም ዝተረፉ 2 ቀቢሮምዎም። ፎቶ 4 ኣብርሃለ ኪዳን ዝበሃል ጅግና ተዋጋይን መዋጋይን ኮይኑ ብዙሕ ግዜ ቆሲሉ ካብ ብሱል ጥረስ ተረፈን ሕዚ ኣዛዚ ክፍለ ሰራዊት ዘሎን እዮም። ፎቶ 5 እዚ ድማ ተጋዳላይ ተስፋይ አሻግሬ ወይ ድማ ኳዳ ዝበሃል ሓምሻዮም ኮይኑ ጅግና ተዋጋይን መዋጋይን ኮማንዶ እዩ። ለል 10 ግዜ ቆሲሉ ኣካላቱ ሓጸልጸሊሉ ሓንቲ ዓይኑ እውን ዝሳነ እዩ። ተጋዳላይ ኳዳ ኣዛዚ ክፍለ ሰራዊት ኣክሱም ዝነበረን ሕዚ ካብቶም መተሓበርቲ ማለት እውን ኣብ ሓራ መሬት ዝብልዎ ዘሎ እዮም። ካብዞም 5 ኣዝዮም ዝፋተው ጀጋኑ ኣዘዝቲ ቦጠሎኒ 2 ካብ ብሱል ጥረ ተሪፎም ማለት እውን ኣብርሃለይን ኳዳን እምበር እዞም ብሓንሳብ ብጾቶም እናቐበሩን እናተኻሽሑን ዝመጹ ትኽትንፋስ ብጾትዮም ነንባዕሎም ክታኸሱ ዝተፋናኑ ዘለዎም እዞም 5 ተጋደልቲ ኣብቲ ንዓለም ዘስደመመ ወፍሪ ኣልላ ብጻዮም ተጋዳላይ ገረይ ነበለት ዝበሃል ጅግና ኮማንዶ ንጸላእቲ ከም ደቂ ዛግራ ፋሕ ከብሎም እንፈልጦም ጀጋኑ ምዃኖም ይፍለጡ። ጉርስ ቦሎ سمانة رعدة تناوي أتوه وكاريا تحت ميدان ده اللي هدم الله أفتي وزف زفام ده بولو ما سمعت ترى كايما بولو سجار معري زيت صار بدل مسور باጭ ጊዜ ብለናል باጭ ጊዜ ጨርሰናል ህገ መንግስት ሰው አጠቃን በ3 ዓመት ሳይሆን በ3 ሳምንት ጨረስ ነው እንዳይመለሱ አድርጎ ደምስሷቸዋል። አልቋል እኮ እኛ እኮ ደብረ ጽዮን የት ነው ያለው ጌታቸው ረዳና ጌታቸው አሰፋ የት ነው ያሉት ብለን ነው እንጂ እየፈለግን ያለ ነው ምን ዋጋው ሬጊመንትና ብርጌድ የለም። ቲፒኤልኤፍ ማለት በንፋስ ላይ እንደተበተነ ዱቄት ማለት ነው። ከእንግዲህ በኋላ ሰብስበን ዱቄት ልናደርገው አንችልም። እዞም ትማሊ ብሰንኪ ውድቀት መሪሕነቶም ከካብ ዝነበሩ ዓውዲ ትምህርቲ ሕርሻ ንግዲ ወዘተ ናብ ኩናት ኣትዮም ንህዝቦም ከድሕኑ ዝተዋድኦም ምዃኖም ይፍለጥ። ብብዙሕ መስዋዕቲ ዝተፈረመ ስምምዕ ፕሪቶርያ ካብ መፈለምቱ ብዝግባ ተመሪሑ እዞም ተጋደልቲ ናብ ሰላማዊ ናብርኦም ከኣቱ ዝግባ እኳ እንተነበረ ንስተሪፉ እዩ መራሕቲ ትግራይ ብስንፍናን ስስዕ ስልጣንን መጻወቲ ጸላቲ ኣብ ክልተ ተኸፊሎም ደቂ ትግራይ ንሕድሕዶም ከጋጩ ዝፍትኑ ዘሎም ተጋደልቲ ቆሲሎምን ተሰዊዖምን ዝማረኽዎም ወታደራት ኢትዮጵያን ኤርትራን ብምሩኾም ኣብ መቐለ ልደቶም ከኽብሩ ዝፈቐዱ መራሕቲ ፖለቲካ ትግራይ ነቶም ንዓዶም ትግራይ ክብሉ ብረት ዝለዓሉ መናእሰይ ትግራይ ግና መሐለው ወንበር መመንዝዕ ስልጣን ምግባር ዝገብርዎ ዘለው ውዲታት መተዓዛዘቡ ኮይኑሎም በዓሏን ተመልከቱና ተመልሼ ልምጣ። እሺ ስሜ ዜጋ መስፍን እባላለሁ። የትውልድ ቦታ አማራ ክልል ዞን ምዕራብ ጎጃም ፍኖተ ሰላም። ያው እግር ኳስ ተጫዋች ነኝ፣ ታውቁኝ ይሆናል። አሁን ደግሞ ወደ ሚሊተሪ ገብቻለሁ። ሚሊተሪ ላይ ደግሞ ስራ ላይ ነበርኩ። ያው ተማርኬ መቀሌ ላይ እገኛለሁ። ይሄው ጓደኞቼ ጋር አሪፍ ጊዜ እያሳለፍኩ ነው የምገኘው። ልደቴን እያከበርኩ ነው ያለሁት። ደስ ብሎኛል በጣም። 29 ዓመትሽ ነው አይደለም? እሷናት አይደለም ማለት እኛ በጋራ ነው የምንላት። 30 ዓመትሽ ነው አይደለም? 29 ዓመትሽ ነው 28 ዓመትሽ ነው አይደለም? 27 ዓመትሽ ነው አይደለም? 26 ዓመትሽ ነው ኧረ አይደለም? 25 ዓመትሽ ነው አይደለም? 24 ዓመትሽ ነው አይደለም? 23 ዓመትሽ ነው አይደለም? 22 ዓመትሽ ነው አይደለም? 21 ዓመትሽ ነው Happy birthday to you. Happy birthday to you. Happy birthday to you. Happy birthday to you.
መጀመሪያው ምርጥ ላይፍ እያሳለፍኩት ይሄ ነው ዛሬ ደስ ብሎኝ አሳልፍ ያለው ማይገኝ ቦታ እስር ቤት ላይ እንደዚህ ማሳለፍ ያው ማይገኝ ነገር ነው በጣም ደስ ህዝብ ትግራይ 360 ዲግሪ ተዓጽዩ ብጥሜትን ሕማምን ያህልቅ ኣብ ዝነበረሉ ወቅቲ ከም ዛምሰለ ናይ ልደት ከባብራ በቴሌቪዥናት ትግራይ ዘመሓላልፉ ዝነበሩ ፖለቲከኛታት ኣብታ መወዳታ ምስ 1 ሚሊዮን ህዝብ ዘጽነተ ምሕዳር ኣብይ ክትሓዋወፉ እዮም ተራዮም ገሊኦም እውን 1 ሚሊዮን ህዝብ ሃሊቁ ዝብል ኣይተጸንዐ ክብልዮም ክኽሕዱ ፈቲኖም ካልኦት እውን ሙቕ ክብለና እንከሎ ኢና ሃገረ ትግራይ ንብል ክብልዮም ተሰሚዖም በቲ ዝደለይ ወልክዕ ስልጣን ስለዘይረኸቡ ግን ብህይወት መንእሰይ ትግራይ ዝደለይ ወስልጣን ንምዕታር ትግራይ ናብ ሕድሕዳዊ ግጭት ክሳብ ታቱ በብገጾም ይሰርሕሎም ወይዘሮ ኬርያ ኢብራሂም ሓንቲ ካብዞም ብህይወት መንእሰይ ትግራይ ዝደልይዎ ስልጣን ክሕዙ ዝፍትኑ ዘሎ ፖለቲከኛታት እያ ኣባል ፖሊስ ቢሮ ሕወሓት ነይራ ዋና ኣፈ ጉባኤ ቤት ምክሪ ፌደሬሽን ከም ዝነበረት እውን ዝፍለጥ እዮም ኣብ ትግራይ እዚ ኩሉ ጽንተት ንክፍጸም ብሕቡን ብቁልዕን ልዕሊያ ዝጭርሕ ሰብ ስለምንባሩ ዘጠራጥሩ እዮም ራሴን በራሴ የማወሰን መብቴን ተጠቅሜ የሚያስተዳድረኝን መንግስት ህገ መንግስታዊ በሆነ መንገድ መርጬ ነው የምተዳደረው ያለው የትግራይ ህዝብም እኔ የወሰንኩልህ ካልፈጸምክ በስተቀር አይሆንም ብሎ የጦር ዘመቻ የማዝመት ዛቻና ይህንን የማዝመት ዛቻም ህገ መንግስታዊ ልባስ የማልበስ የህገ መንግስት ጥሰት ለማርቀቅና ለማጽደቅም አልሳተፍም ይህንን በማለት ለህገ መንግስቱ ለህዝቦቼና ለህሊናዬ የገባሁት ቃል ለማክበር ስል በገዛ ፍቃዴ ከፌዴሬሽን ምክር ቤት አፈ ጉባኤነቴ ያሰናበትኩ መሆኔን አሳውቃለሁ በዚህ አጋጣሚ የፌዴሬሽን ምክር ቤት አባላትም የዚህ ታሪካዊ ስህተት ተሳታፊ እንዳይሆኑ እና በውሳኔያቸውም ሁሉ ለህገ መንግስቱ ለወከላቸው ህዝብና ለህሊናቸው እንዲቆሙ በዚህ አጋጣሚ መልእክቴን አስተላልፋለሁ የኢትዮጵያ ብሔር ብሔረሰቦች ህዝቦች ወይዘሮ ኬርያ ኢብራሂም በትናይት ማል ጥፋት ክትሓዝን ክትጣዓስ ህዝብ ትግራይ በሓፈሻ ብፍላይ ድማ መንእሰይ ትግራይ ብፍቅሪ ክነብር ክትሰርሕ ትጽቢት ዝግበር ነይሩ ይኹን እምበር ጣዕሳ የለን የግዳስ ንሳ ፌደራል መንግስትና በለት ናብ ህዝብ ትግራይ ክዘምት ትምሕፀኖ ዘላ ጆኖሳይዳዊ ሓይሊ ኣብ ልዕሊ ህዝብ ትግራይ ዝፈጸሞ ጽንተት ወይ ድማ ጆኖሳይድ ወይ ጉቡእ እዩ ኢላ ኣፍልጦት ወዘላ ህዝብ ትግራይ ነፂፉ ተወዲኡ እሞ ናብ ትግራይ እቶም ዝብሉ ደቂ መዛሙር እያ ናብ ትግራይ ክኣቱ ተሓትት ዘላ ምናልባት እኔ ትላንት ሌላ ነበርኩኝ ሌላ ነኝ ነበርኩኝ ትላንት አሁንም ደግሞ ሌላ ነኝ ምክንያቱም የትላንት መንገድ የጥፋት መንገድ ስለሆነ ህዝቤን ያላዳናልኝ መንገድ ስለሆነ ልከተለው አልፈለኩም ሌሎችም አሉ እዛ ውስጥ ከማዕከላዊ ኮሚቴ በፊት እየተነጋገሩ የነበረው እየተነሱ የነበሩ አካላቶችም አሉ የትግራይ ህዝብ እኮ ፌደራል ጠላትህ ነው እሱ ሊያድንህ አይችልም አሁንም ሊያጠፋህ ነው እየሰራ ያለው እየተባለ እየተነገረው ነው ስለዚህ ስሜቱ የትግራይ ህዝብ ምንድነው እኛ ስሜታችን እየገለጽ ነው ህዝብስ ምን ይላል የሚለው ህዝብ ማግኘት ግድ ነው ጦርነቱ አሳውን ለመያዝ ባህሩን ማንጠፍ ከነበረ አሁን ትንሽ ባህሩ ዝቅ ስላለ አሳዎቹ ደግሞ ጎላ ብለው ስለሚታዩ ለመያዝ ቅርብ ስለሆነ ይሄንን ለፌደራል መንግስት የሚያቅተው አይመስለኝም ስለዚህ በዚህ ላይ እንዲያተኩር ወይዘሮ ፈትለወርቅ ገብረ እግዚአብሔርን መሪሕነታን እውን 1 ሚሊዮን ህዝብ ትግራይ ንምንታይ ሃሊቁን ዝብሉ ከዳዓት ዝብል አገላልጻ ብምጥቃምያም ኣብ ተልቂት ጣዕሳ ከም ዘይብላ እቲ ነተልቂት እቲ ዘምፀ መሪሕነት ለምውን ኣጆኻና ተባሃለ ካልእ ህልቂት ካቐጽል ክፍቀደሉ ትምውግት ዘላ ኢልካ ደው ኢልካ ኔኻ ኢልካ ክንዲ ምትብባዕ
أبكن ده حزب مورال كجبر مقبار نتحزبي مورالو زقتل وفري بمن أبدأ جزر لو صلاتن أوش تنازل دعتن وجحت أبح ميديان داوتو 1 مليون حزب توديو دحر حزو خيناته يندلل بسنك مريحنات زي مهلاوي خازو كل واقع خفيل كان نيخا كل جزية وجحت أبح زربا نمنتايز علامازي مخنياتو حزب تقراين من بركاخي زربا ويزورو فتلورق حزب تግራይ بسنك سمفنا ناتنا مرحنت 1 مليون حزبي بريسو ويو ايتبلوم دبرጽዮንን ፈትለወርቅና መርሕውን ኣብ ኩናት ካቴብሎን ኩናት ኣየድልዮን ኣይትበሎም ህዝቢ ትግራይ ንፈትለወርቅን ደብረጽዮንን ክትክእ ዝኽእል መርሕነት የብሎን ንሕና ብህይወትና ሃለና መሊሱን ኣብ ኩናት ካትሎም ንሕና ጥራሕዮም ቃልሲ መሪሖም ክዕውቱ ዝኽእሎም ንሕና ጥራሕዮም ቃልሲ መሪሖም ክዕውቱ ዝኽእሉ በሉ ዝብል ድምጸት እዩ ዘሎ ኣብ ወንበር ሕወሓት እውን ቅድሚ ሕዚ ነቲ ዝተፈጸመ ጽንተት ዘይተጸንዐ ብምባል ከም ዝነጸጎ ኣይርስዓን ደብረጽዮን ወሰድ ባይዛው ወይ ይብል ከ1 ሚሊዮን በላይ አለቀ ማስረጃ የለው ጥናት የለው ለማስፈራሪያ ነው የሚለው ተጨፍጭፈናል ለማለት አይደለም ጄኖሳይድ ተፈጸመብን ለማለትም አይደለም አመራር አስጨረሰን ይላል አመራር ለመምታት ስልጣን ለመያዝ የማይሰራ ነገር የለም ይሉ አምሐርኛ በመሐርኛ ተጠልሐኩም ሲሕዚ አብ ታሽም ኩነ كبلك على الإعاب هولوكاست كم حتى سلكا كتير تغير ده يخوه اللي كان جينوسايد سلكا كم حتى أكو شيء متاوني أي بل أبزل هاي عد ولا عد خيط من ترى من زوجها كم كو حتى كم زي يخوه نستخلص من عقد جمهوره على أنا مصنع شيء تفصل لي حقتي الكاسك تحت سيتغير كانت ماشي تهركلي حق تهركلي جينوسايدكم ايه اوزي كنا مسلت انا تححيسكا جينوسايد مخحد تاخوينا ما يبزو ما يحقنا ما انا حدا نجر دحرتا طاوعيت دحر قبرايا كن مجمريات عودي تستزروا عودي تستزروا عودي مستانايتا غازيتانيا حتى يخد حتى زي حتى تا غازيتانيا باي ذا واي يلو دبرጽዮን ኣትዩ ሶ ህዚ ክሕልፎ ዝደለየ መልእኽቲ ተዳሊሉ ይኸይዱ እዩ ናይ መጀመርያ ማለት ካብ ዘይተሓተትካዮ ወፂኻ ኣብ ዝኾነ መድረኽ ዝኾነ ነጥቢ ዝኣዋ ኣብ ዘይተሓተትካዮ ብዛዕባ ዘይተሓተትካዮ ከምቲ ኢንትሮዳክሽኑ ዝብሎ ባይ ذا واي ኢሉ ወይ ድማ ኣብ ነገርና ኢልካ ሓድሽ حساب ويندما مستحطو زي يقطم حساب انسرت انت غيركا كومزيز بلا ነገር እንተእቲኻ ታይ ማለት እዩ بخالي بحالا قديمو نتي انترفيو كدالو خلو كحلفو يلو زتدالولو ملእኽቲ እዩ ናቱ ናይ ባዕሉ ملእኽቲ እዩ ናይ ደብረጽዮን ናይ ባዕሉ ملእኽቲ እዩ እምበር ናይቲ ኢንተርቪው ክግበር ዝቀረበሉ ዓውዲ ይኮነን ማለት እዩ ስለዚ መጀመሪያ ነገር ዚና ክንራዳ ዝግበርና ዓውዲ ናይቲ ኢንተርቪው ነዚ ጉዳይ እዚ ከልዕል ዝሓትትውን ኣይነበረን ታጓል ሕዚ ሰው አውዚ ነገር እዚ የላን ኣይነበረትን የላን አፍቱ ኢንተርቪው ሁሉ ተሰምዕ ሳፍ አይንኸል ጋዜጠኛ ውን አይኮነትን ባይዘወይ ኖ ወላ ተትኸውን ወላ ተዘይትኸውን ውን አፍቱ ሕቶ ባዕሉ ነዚ ጉዳይ እዚ አጀንዳ ገይራ ዝሓዘቶ ኣይነበረትን ሓደ መንዳይ አጀንዳ ገይርዎ ነይሩ ተልካ ንግን ደብረጽዮን ግን አጀንዳ ገይርዎ ነይሩ ምክንያቱ ነው እዩ ነታ መልእኽቲ ንሳ ክሕልፍ ክብል ባይ ذا واي ኢሉ ኣትዩ 1 ሚሊዮን ህዝቢ ሃሊቁ ጽንዓት የለን ጄኖሳይድ ተፈጺሙ ጽንዓት የለን ተጨፍጭፍና ኢና ንማልውን ኣይኮነን ታይዳ ስልጣን ንምውራድ እዩ ዝብል ስለዚ እንታይ ኢሉ ዘሎ تا ناي جينوسايد اجندا تلعل زلا ناي كاب سلطان نملعل تباهيلا ايايلو اوريدي بروسس غيرو وديو كونكلود غيرو تدالي نيرو حسيب استنتينو تدالي نيرو زوزي نعاي خالق شفت يخلي خالوت هزي انا انت عايزل زخونه سب ملخت خلفو زدليه سب عقدي مستدالولون زي تدالولون نمردا سرحنا وسل زخونه مردعتا ون كب سلندلي سيريسلي نانريو
عبيت عدو جرات كن نزخم زبالة دم ستيو زي رو حيلي أي فالون إلى مولهم تمالا قامشت هبط أبسن على هزب أسجي زنبر كونتات سلام حدير الله عبيت عدو جرات مال جميرة مو زنبر شمقلنا اتبع فرز مت حيلي نحنا نبعدنا يناتنا خوين جنازبلكم نتعززتي نازبل ملسي هبو ملهم نبزنبر نكمل ستحتت بتجري زغدا حيل دما مزملكتهم حلفتنا تزراربنا ملسكن بكم ينايلو نلون قوق رحيزهم حديرهم حز داق مايش ماقلتات كاديوم كاو كلن انباتات عسر عدو جرات زتوصاصه اكوب عبيت عدون مسكلت يوم وجناتنا مزرراب تلمحيزلهم اب ماخل زتارقرو وينتو جرات عسر عدون تطرنيفهم تغداي بعبيت عدن كودا دفيت بمغبار عرسهم كاب كلتي وجن اقليلهم ام مسرح يركبهم اب ماخل زتارقرو وينتو جرات عسر عدون تطرنيفهم تغداي بعبيت عدن كودا دفيت بمغبار عرسهم كاب كلتي وجن اقليلهم ام مسرح يركبهم حارستاي وجرات يكون بوجن دوم راسن على زركات ابيات عفار زخونات ابيات غاندولي فارون عاروري وزتا ناي سغات كبابيتات كوينن اللع اب مونغو دق تግራይ معرنت سلامن مرغان زمጽ ባይታ ከጣጥሑ ዘይደልዩ ትማለን ህዝብ ትግራይ ግዳይ ጆኖሳይድ ዝገበሩ መራሕቲውን ሓዲኦም ምስተ ህዝብ ትግራይ ከም ህዝብ ከጥፍ ጎርባብ ተዛዓደመን ግዛታት ትግራይ ጆህ ሒዙ ዘሎ መንግስት ብልጽግና ሰላም ይሓይሽ ኢሎም ውዕል ፕሪቶሪያ ፈሪሞም ተሓዋይፎም እዮም ብተማሳሊ መንገዲ ብ1977 ዓ.ም መንገዲ ተሰኒዓጽዩ 30,000 ተጋሩ ዝወደም ነኢሳት ቲቪን ካልኦት ተስፋሕፋሕትን እናመወለ 95 ን5 ሚልዮን ዝኣወጀም 1990 ወራር ፈጺሙ 10 أشحات زغتله زوسلم كل 2013 عام تمرتون فيدرال منغستي نام حارو امينو مليونات تغارو زጨፍጨፈ ዝደፈረም ንብረታት ትግራይ ነቂሉ ዝወሰደም 52 ቀበሌታት ትግራይ ናይ ባዕለየን ኢሉ ወሪሩ ዘሎ ድሕሪ ውዕል ፕሪቶሪያ ተኸሊፈን ዝበለ ናይ ቀርን አፍሪካ ሂትለር ኢሳያስ አፈወርቂ ሰላምና በልካም ካብ ገድል 17 ዓመታት ክሳብ ናይ ሻዕብያ ወራር ከምውን ኣብ 2013 ዓም ተምረት ምሳኻ ዝመከተ ተጋዳላይ ብሰላም ምፍታሕ ኣየደለን ኢልካ ንሕድሕድካ ክትዋጋ ምፍታን ዕብዳን ብምዃኑ ተሪር ተኣሞ ገጥሞሎም ንብልጽግና ኾነ ሻዕብያ ኣብ ዝሕድሕዳዊ ግጭት መንሳዓረ ዝብል ኣገዳስ ይኮነን እትዋና ኣገዳስ ነጥቢ እትነቃዕ ምፍጣርን እትነቃዕ ደመና ኣስያት ሰቲዩ ናብ ጫፍ ብልሕን ናብ ዘይዕራቕ ደረጃ ናብ ቂምን በቀልን ከዓቢ ምግባር እዮም እቲ ግጭት እንተተጀሚሩ ከም ትደናቑሩ ዝሓልምዎ ሓደ ስዒሩ ብኡ ዘብቅዕ ኣይኮነን ደም ተፈሲሱ ድማ እቲ ጽልኢ ደም ሰቲዩ ከም ዝዓብን ከም ዝበልሕን ግልጽ እዮም እቲ ጽልን ቅርሕንትን ምፍጣር ገዛዕዩ ምስተዛዘመ ጽልን ቅርሕንትን ቦቶ ምስ ሓዘን ቀጻል ተግባር ዓቕሞምን ደገፍቶምን ዋዲዶም ወራርን ፍጻሜ ሽዑ ትፍጠር ክፋል ትግራይ ባዕላ አንጻርካ ክትስለፍያ በቶም ክስዕሮም የናበልካ ዝቀተልካዮም እናተመርሑ የጥፎኻ አሞዳቱ ከመምሐራ ክልል በዝንበትን ንባዕልና ክንቃተል በሓንቲ ወንጭፍ ክልትዑፍ እናበልኹም ዊስኮም እናጨለጡ ክሳልቁና እዩ እትትልሚ ስለዚ እዚ መንገዲ ጥፋት ስለዝኾነ ኩናት ደው ይበል ፖለቲካዊ መፍትሒ ይገበረሎም እዚ ሓደጋዚ መፍትሒ በጊዜ ብዘይመሃብ ብስስዓ ብትዕቢትን በአንነትን ደም ተጋሩን ተፈሲሶም ህወሓት ከመድብ ኣብዚ ኢደ ዘሎም ጀነራላት ጊዜያዊ መንግስትን መራሕቲ ሓራ መሬትን ካብ ታሪኽ ተሓታትነት ኣይተምልጦን ሰላምን ረህዋን ንትግራይ ዓድና ክቡራን ተኸታተልቲ ትግራይ ብሮድካስት ሰርቪስ ነሰዓት ዝተዳለው ሓደሽትን ኣገደስትን ሓበሬታታት እዚኦም ይመስሉ ላይክ ሼር ሰብስክራይብ ምግባር ስለተከታተሉና ኣዝና ንመስገን